ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ሓደ ግዜ ኣብ መዲና ምስ ኣንቀጥቀጠት ኣብ ሚንበር ተሰቒሉ ኢልዎም፣ እንታይ ክትገብሩ ዘለኹም ኢልዎም። እዚ ሓደ ብዘንቢ ኣቢልኩም ጀሚርኩም ኣለኹም፣ ሓድሽ ዘንቢ ጌርኩም ኣለኹም። ስለዚ ኣተንቀጥቅጥ ድሕሪ ሕጂ እንድሕር ኣንቀጥቂጣ ምሳኹም ኣይቅመጥን እየ ኢልዎም። ሕጂ ንምንታይ እዚ ዝልዛል ኣብቲ ንሕና ዘለናዮ ይመፅእ? ንምንታይ? እዚ ዝልዛል ክኸውን ከሎ ምንቅጥቃጥ መሬት፣ እሳተ ጎመራ፣ ባሕሪ፣ ማዕበል፣ ኩሉ እዚታት ክርከብ ከሎ ረቢ ልዓለሚን መርመራን መጠንቀቕታን መፈራርሕን እዩ ገይርዎ ዘሎ። ረቢ ስብሓነ ወተዓላ ይከኣሎ እዩ ነዚ ዝልዛል እዚ ኣብ ርሑቕ ቦታ ክገብሮ ሰብ ደይብሉ። ስለዚ ስኒ እዚኦም መፂኦም ኣሎ፣ ፅባሕ ናብቲኣቶም ክመፅእ ይኽእል እዩ፣ ሎማዓንቲ ናብዚ ክመፅእ ይኽእል እዩ። ስለዚ ስኒ መንገዲ ሰጥ ክንብል ኣለና፣ እስትግፋር ክበዝሕ ኣለዎ፣ ተውባ ክንብል ኣለና። ኣብ ምንቅጥቃጥ መሬት ገዝኡ ዝፈረሰሉ ሸሂድ ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ሸሂድ እዩ። ብሰላቱ ቀጥ ዝበለ፣ መስተ ኣይሰቲ፣ ምንዝርና ኣይገብር፣ ገንዘብ ናይ ሰብ ዘይበልዕ፣ ስለተ ራሒም ዝገብር፣ ብሓፂሩ ከባኢር ዘይብሉ። ምሽ መሬት ኣንቀጥቂጣ ኣላ ንሪኢ ኣለና፣ ልብና እውን ከንቀጥቅጥ ኣለዎ። እንድሕር መሬት ኣንቀጥቂጣ ልብና እንድሕር ዘየንቀጥቀጠ ዋላ ሓንቲ ተጠቀምናን ማለት እዩ። ሕጂ ሲ እቲ ወዲ ሰብ ክሓስብ ኣለዎ። እዚኣቶም ሲ ንምንታይ ሲ ከምዚ ኢሎም ሞይቶም? إن الله يستعتبكم فأعتبوه። እንታይ ማለት እዩ? ረቢ ልዓለሚን ስኒ ኣንቱም ትጋገዩ ኣለኹም፣ ጎባጥ መንገዲ ትኸዱ ኣለኹም፣ ተጠንቀቑ፣ ተመለሱ እዩ ዝብለኩም ዘሎ እሞ ተመለሱ፣ ይገስጸኩም ኣሎ። ተውባ በሉ። እወ። እዚ ሕጂ ሲ ብፍቓድ ናይ ረቢ ዶ ኣይኮነን? ብፍልጠት ናይ ረቢ ዶ ኣይኮነን? ልቢ ንቕጸት ድማ ካብ ምንቅጥቃጥ መሬት ትገድድ። ሊኣኑ ልቢ ተነቒጹ፣ خلاص لا تعرف معروفا ولا تنكر منكرا።